ኣያ ሓድጉ ድፍር ኢሉ ዘይሓድግ ልማዱ ኣብ ዝሰልጦ ዘእትዋ እዛ ኢዱ ከም ሃመማ ጠብሎቕሎቕ ልማዱ። ኣሳላጢ፣ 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 ኣሳላጢ። ኣቦይ ሓድጉ ዘይሓድግ ልማዱ ህዳእ ክብል ዘየብሎ ኸብዱ ኣሳላጢ ጉዳም መሳለጢ ጠብሎቕ ክብል እውይ ዘየዕበጢ። ኣሳላጢ፣ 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 ኣሳላጢ። ኣያ ሓድጉ ቅድሚኡ ዘመኑ ሒዙ ነገር ጨሊፉ ብኢዱ በእዛኑ እምበር ብልቡ ዘይመኒ ኣጀሚሩ ዘይበጽሕ ኣፈጽሚ። ኣሳላጢ፣ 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 ኣሳላጢ። ጽቡቕ ኣለኽን። ተዘኪርክኖ፣ ትዝክራ ተኾይንክንሲ፣ ዝሑል ማይ ጨጉርኽን ተሓጺብክን ከማንሲ፣ እዛ ርእስኽን በይና ፈር፣ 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 ፈር ትብል ነይራ። መምጽኢኻ ዳ፣ መምጽኢኻ ግበር። እንታይ መምጽኢኻ? ኣሃ፣ መምጽኢየይ ደኣ ነያ ሓድጉ እየ ደልየ ነይረ። ባዕለይ ካብ ዘይርእዮም ነዊሕ እዋን ኮይኑ ኣሎ። እዋ፣ እንታይ ትብላ? ተፋቲሕኩም ዲኹም? ዋ፣ ከመይ እሱር ኣንበሳ ፈታሕካ ወደይ ንስኻ? እንታይ መጺእና ኢና ንፋታሕ? ዋ፣ ኣንትን ማማ ክንደይ ትጭክና። እስርቲ ደርሆ ኸ ደይ ትብላ? ኣንበሳ ደኣ እንታይ ክገድፈለይ? ክትተርፍ እሞ ዘይደለኹኻ? ካብ ዘይርእዮም ነዊሕ ገይረ እንተበልኩኻሲ ጥር ኢልካ ናብ ምፍታሕ ትኣቱ? ከምዞም ደቂ ሎሚ ድዩ መሲልካ? ምዕንጅሉ። ዋ፣ ንዕነባ ጸርፊ ደኣ እንታይ ኣምጽኦ? ባዕልኻ ትፈልጥ። መኛካ። ኦይ፣ ደሓን በላ። ብዝኾነ ካብ ዘይትርእይኦም ነዊሕ እንድሕር ጌርክንሲ፣ ጌሾም ኣለዉ ማለት ድዩ? ማለት ጌሾም ኢልክን ትጥርጥራ ዶ? መን ኢልካ? ኣነ ገሾም ኢለካ? ኢለካ ድየ? እሞ እንታይ ደኣ ክንብል ኢና? እሞ ሓሚሞም ሕክምና ደኣ ኣትዮም ይኾኑ? ኣንታ ወደይ፣ እንታይ ኢኻ ሕማቕ ትትምነየሎም? ሕማቕ ክምነ ኢለ ዘይኮንኩሲ፣ ሕማምሲ መፋጥርቲ ወዲ ሰብ እዩ። ኣበይ ኣትዮም ደኣ እሞ ክንብል ኢና? ኣንታ ወደይ፣ ኣነ ቀልጢፈ ድቅስ፣ ንሶም ኣምስዮም ኣትዉ። ኣነ ቤተክርስትያን ክኸይድ ከለኹ ኸኣ ንሶም ብድድ ኢሎም ናብ ስርሖም ይኸዱ። በዚ ኢና ነዊሕ ጌርና ከይተረኣኣና እየ ዝበልኩኻ ኣነ። ከምኡ ኢልክን ደኣ ደይተረድኣና። እሞ ሰብኣይስ ከይቆረሱ እዮም ዝወፍሩ ደለዉ በላኒ። ብዛዕባ ቁርሶም ንዓኻ እንታይ ይምልከተካ? እዋ፣ እምልከተኒ እባ። ኢሂ፣ ብኸብዶም ዲኻ ትኸይድ? ዘይኮነሲ፣ ሰብ ክሰርሕ እንድሕር ኮይኑ ቆሪሱ ክኸይድ ክኽእል ኣለዎ። ጥሜት ከለካ ክትሰርሕ ኣይትኽእልን ኢኻ። እሞ ቆሪሶምን ኣይቆረሱን ክትፈልጥ ኢኻ መጺኻ? ዘይኮነሲ፣ ኣነሲ ንዕኦም ደልየ እየ መጺአ። በል የለዉ። ሓንቲ ቃል ከየምለቕኳ በዚኣ ኣቢልካ ውጻእ። ውጻእ እብለካ ኣለኹ፣ ውጻእ። ከም ኣጋጣሚ እንድሕር ተረኣኢኹም ግን፣ መዋእል መጺኡ ነይሩ ኣብታ ቦታና በላ። ደሓን፣ ደሓን፣ ደሓን። ሰሚዐካ ኣለኹ፣ ሰሚዐካ ኣለኹ። ኪድ ጥራይ፣ ኪድ ውጻእ እየ ዝብለካ ዘለኹ። ይወጽእ እኮ እየ ዘለኹ። ውጻእ እወ። ሎቕማጽ ሓሳዊ። ኪድ ኣይትርኣየኒ። ሓሳዊ። ኣብ ደገኹም እምበር ትራኸቡ ኢኹም። ኣንታ ደቀይ፣ ናይ ሎሚ ሰብሲ ዘምጽኦ ገዲፉ ዘየምጽኦ እዩ ዝሰርሕ። ወይ ጉድ ረኺብና። ካብዛ ድቃሰይ ደኣ ኩልፍ ኣበለኒ፣ ይኹለፎ። ኣብ ዓራት እኳ ከምዚኣ ደቂሰ ይፈልጥ። ኦፍ፣ ኣይ። ዋይ ብሩኽ መዓልቲ! ኣንታ ሓድጋት ሓወይ፣ ዋይ ክደልየካ እንደ ቀንየ። መዋእል ረኺበ እሲ ኣበይ እየ ዝረኽቦ ንሓድጋት ተበልኮስ፣ ዋ፣ ኦፊቾ ዘለዎ እዩ ስጋ ፍቐዱ ክትረኽቦ ትኽእል ኢኻ። ዋይ ናይ ጌር ሓይሽ ተራኺብና። ጻድቃናት ከይተቋጸሩ ረኽቦ፣ ሓጢኣትና ተቋጺሮም ጣሉ ዝበሃሉ ናይ ብሓቂ። ዋይ። እንታይ ደኣ ደሓን ድኻ ደኣ ሓረሮ መሲልካ ደኣ ከምዚ ተወልወለት መጎጎ መሲልካ ደሓን ድኻ? ጸሊመ ዶ? ሓረሮ መሲልካ እምበር ናይ ደሓን ድኻ? እንታይ ክድሕን ኢልካ እንታ ሓድጋት ሓወይ? እንታይ ክድሕን ኢልካ ቆልዓ ጸሊላህኒ፣ ኣጸሊላህኒ። ምሸት ምሸት እንዳኣተወት ኣጸሊላህኒ። ኣበይ ኣምስየ ክትብል? ሓንሳእ እንዳ መሓዛ፣ ሓንሳብ እንዳ ላይብረሪ እያ ትብለልካ። ላይብረሪ ደኣ እሞ ጽቡቕ። ላይብረሪ እሞ እንታይ ትጸልኦ እሞ ከተንብብ ተምስላ ማለት እኮ እዩ። ተኾንካ ደኣ እሞ እዚ ደኣ እሞ እንታይ ዘጸልም ኣለዎ? ሓድጋት፣ ኣልዕል ኣቢላ እያ። እምበር ላይብረሪ ኩሉ ግዜ ሰዓት 6 ዕጹው እዩ። ዋ። ወ። ወ፣ ዓጽዋ ኣለዎ ማለት። እዚኣ ባዕላ ድያ ትፈልጥ? ዋ። ማለት ኣጓልካ? ወ። ስምዓኒ፣ ተወዲእኒ እኮ እዩ ሓድጋት ሓወይ። እዘን ጎረባብትናሲ፣ ዋ። ረዘነ፣ ቆልዓ ትጋገላ መዓድዋ፣ መዓድዋ ክምባል ዓዲ ወዓላ። ዋ። ወ። እሞ ማዕረ ጎረባብቲ ኩሉ ሰሚዕዎ? ፈሊጥዋ። ብሓቅኻ ኢኻ ክትጽልም። ወ። ብሓቅኻ ኢኻ ክትጽልም። እታ ሰበይትኻ ኸ እንታይ ኮይና ፍልይ ኣቢላ ዘይትምዕዳ? ኣንስቲ እኮ እየን ዝምዕዳ ንዐየን ኣንታ። ደይንሳ ምን ኣባላሽኒ? ሰበይቲ እኮ ኣባላሽሃኒ ደላ፣ ኣባላሻታ። ወ። ዋ። ወ። ኣይትዛረባ፣ ኣይትህረማ፣ ኣይትምከራ፣ ኣይትመዓዳ እንዳበለት ነትካ ሕጂ ኣብ ቁቋጸሮ ዘይክእል ደረጃ በጺሐ። ታው ሰበይቲ ኣገቢላሃካ። ወ። ቆልዓ ደኣ እንታይ ገራ? ወ። ኣይ ባዕላ እንድያ ደኣ ትጻወተልካ ዘላ። እንታይ ዝበሃል ምስላ ኣሎ መሲልኳ? ቆልዓ ብንእሱ ከሎ እታ ዝኸደላ መገዲ እንተርኢኻዮ ምስ ዓበየ ኣይርስዓን እዩ ዝብል ጽሑፍ ኣለዎ። እንዴ። ወ፣ እንታይ ኮይና እንታ እታ ሰበይቲ? ኣንታ ሓድጋት፣ ወይ ኣነሲ ኣብ ገለ ከይተእትወኒ እየ ዝፈርህ ዘለኹ፣ ከይሃርማ እሞ ኣብ ገለ ከይተእትወኒ እየ ዝፈርህ ዘለኹ። ብማህረምቲ እሞ፣ ብማህረምቲ እሞ ክትሰምዓካ ኣይትኽእልን እያ፣ ከተረድኣ ኣለካ። ከመይ ኢላ ትሰምዓካ? ወ። ኣንታ ሓድጋት ሓወይ፣ ካብ ሰብ ናብ ሰብ ፈላለኹ እምበር ብማህረምቲ እውን ዝሰምዓ እውን እኮ ኣለዋ። ኣንታ ዘይ ንብለካ ዘለና ዘይትሰምዓና። ዋ፣ ንሕና እኮ ኢና ዝተፈላለየ ነገር ኣብዚ ዘሎ እኮ ዘይተነግረ እምበር ዘይተገብረስ የለን ይብሉኻ። ኣብ ዘሎ እኮ ባዕለይ እየ ዝፈልጦ። ዝተፈላለየ ነገር ንሰምዕ ዘለና ንሕና እኮ ኢና። ዋ፣ ብማህረምቲ ኣይከውንን እዩ። ብማህረምቲ ዝሰምዕ እንስሳ ጥራሕ እዩ። ንስኻ ስለ ዘይዛረብ። ተደግደኳዮ ይዛረብ፣ ኢሕ ኢሉ ስቕ። እምበር ክንደይ ድዩ ብውሽጡ ዝረግመና መሲልኳ? ናይ እንስሳ ይንግበር። ሓድጋት ሓወይ፣ በቲ ኮይኑ በቲ እንታይ ኣሎ መስለካ? ንስኻ ኩሉ ብኢድካ ስለ ዝኾነ፣ እወ። ንዓኻ ቀሊል፣ ነዛ ቆልዓ እዚኣ ጥራይ ኣመርዕወለይ ኣጸግዓለይ። ዋ፣ ንስኻ ክትቀስን ኢልካሲ ናብ ሓደ ወዲ ሰብ ሓንቲ ዘይኣኸለት ወይ ከዓ ሓንቲ ልቢ ዘይብላ ቆልዓ ሰው ከተብለሉ ንቕድም እባ መዓዳ፣ ንቕድም ሰብ ግበራ፣ ንቕድም ጽረባ። ዋ፣ እሱ ደኣ ክጸርባ እየ ክምዕዳ እየ። እሞ? ናትብለካ ዘለኹ ጥራይ ግበረላ። ኩሉ ንዓኻ ኣብ ኢድካ ቀሊል እዩ ንዓኻ። ሕራይ በል ደሓን፣ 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 ደሓን። እንታይ ኣሎ መሲሉካ? ጥራሕ ደለይቲ ኩኑ እምበር፣ ኣነ ኣብ ኢደይ እንድዩ ይገብረልካ። ግን እንታይ ዝበሃል ኣሎ መሲሉካ? ወይሉ ደኣ ዝወለደኪ እምበር፣ ዘእተወክስ ይፈትሓኪ ዝበሃል ምስላ ኣሎ። ምናልባት እዛ ቆልዓ እዚኣ ዜራ፣ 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 ዜራ ኣብ ገዛኻ ክትምለስ ስለ ትኽእል፣ እዛ ምስላ እዚኣ ጽሒፍካ ኣብ ጅባኻ ኣሲርካያ ኢኻ። ሓድጋት ሓወይ። እወ። ሕማቕ ኣይትዛረብ። እንተ ተመሪዓስ ከምኡ ትገብርኒ እየ ዝብል ኣነ። ሓድጉ ዶ? እወ። ባዕልኻ እኮ ኢኻ ተዋሪደ ትብል ዘለኻ፣ ኣነ ድየ? በቃ እዛ ዝብለካ ዘለኹ ጥራሕ ኣብ ልብኻ ጌርካ ንስኻ ከምዛ ዝብለካ ዘለኹ ኣጸግዓለይ። ሕራይ፣ ሕራይ። ብሩኽ መዓልቲ ግበረልና። ደሓን ጸገም የለን። ናይ ብሓቂ ብሩኽ መዓልቲ ግበረልና። በቃ ሕራይ ብሩኽ መዓልቲ። በቃ። የዳልወላ። በቃ። ንዓ ዝግባእ የዳልወላ። ሕራይ፣ ሕራይ ሓድጋት ሓወይ። በቃ፣ ኪድ በል። ወይ ሓወይ። ኣመል ምስ መግነ ዝብልዎ። ወይ ወላዲ ረኺብዎ ዘሎ። እንታይ እዚሲ ፈሓም መሲሉ? ዋ፣ ሰበይቱ ምስ ጸፍዐቶ ደኣ እንታይ ክገብር እዩ? ዋ! መዋቕር! ከመይ ከመይ ኢኺ ትብሊ? ኣይሮቢክስ ዲኺ ክትሰርሒ ጸኒሕኺ? እሱ ይምልከተካን እዩ። ጽቡቕ ጌርካ ኸኣ ንፉዕ ሰብኣይ ኣምጺኻለይ። ኦ፣ ፈቲኽዮ ዶ? ንስኺ መንፈዓቱ ትብሊ ኣለኺ። ምስኡ ዘሎ ገንዘብ፣ ምስኡ ዘሎ ገንዘብ ዳር ትርኢት እኳ እዩ። እምበኣር ተሓጒስኪ ፈቲኽዮ? ሕር እምበር ኢለ። ኣብ ውላድካ ከምኡ የርእየና። ዋ፣ ንዕባ ከምኡ ዘይከውን ሕማቕ ዘረባ ይዛረብኒ ንዓይ። ኣቦኹ ግን ተሓጒሶም እዮም። ከምዚ ኣብ ሙሉእ ህይወተይ ከምዚ ተሓጒሰ ኣይፈልጥን እየ ይብሉ ነይሮም። ሎሚ ንግሆ ከማን ርእየዮም። በይኖም ሰብ ዘይብሎም ፍሽኽሽኽ ይብሉ ነይሮም። ካብዚ ንላዕሊ ሓጎስ ኣሎ? ዋ፣ ግደፎ እንዶ ናይ ኣቦይ። ነዚ ሰብ እዚ እኮ ኣነ እምበር ኣቦይ ኣይኮነን ክምርዓዎ። ውይ፣ ብዕድመ ዲኻ ክትብል፣ በተሓሳስባ ዲኻ ክትብል። ኡፍ! ኣታ ፈጺምና ክንረዳዳእ ኣይንኽእልን ኢና። እዋ፣ ብገንዘብከ? ዋላ ብገንዘብ ክትረዳድኡ ኣይትኽእሉን? ገንዘብ እሞ ንዓይ ዘይገድሰኒ። እሞ ትጋገይ ኣለኺ። ገንዘቡ ከገድሰኪ ክኽእል ኣለዎ። ከመይ? ስምዒ እንዶ፣ ኣብዚ ዓዲ እንታይ ድን ክገብራ ዝውዕላ ዘለዋ? ገደደ ገደደ መኪና እኳ እየን ደግዝኦኦም። ዋ፣ ኣቲ እንታይ ኮንኪ? ክሓተካ ዶ? እወ። ንምንታይ ዲኹም ነዚ ሰብኣይ እዚ ኣማጺኹምለይ? ንሕና ንሓዳር ንቁም ነገር ኢና ኣማጺናልኪ። መኪና ተግዛእክዮ ከኣሲ ኣይጽላእን እዩ። ከግዝኦኦም ውዕል ኣለዋ እብለኪ ኣለኹ ኣነ። እሱ ንዓይ እዩ ዝምልከት። መኪና ድየ ከግዝኦ፣ ሄሊኮፕተር ድየ ከግዝኦ፣ ንዓይ እዩ ዝምልከት ንሱ። ንስኻ ግን ብጣዕሚ ኢኻ ትሕዝን። እዋ፣ ሃብታም ሰብኣይ ኣምጺአ ክንዲ ዘላለኹኺ ግለስ ብጣዕሚ ኢኻ ትሕዝን ትብልኒ ኣለኺ ትሕዝን እዋ። ንዓይ። ክገርመኪ፣ ጽባሕ ንግሆ ግን ክትዝክርኒ ኢኺ። ምስ ሓለፈልኪ ክትዝክርኒ ኢኺ። ንዓኻ እባ ኣነ ብወላ ሓንቲ ክዝክረካ ኣይደልን እየ። ኣቦኹ ግን ክዝክሩኒ እዮም። ከመይ ከመይ ኣሳስብ? ናበይ ንኸስየሎ ክትመጽእ ኢኺ? ሕራይ ኣለኹ። ኦ፣ የዲት። ዋ፣ ታወንከ ዳመት። ታክሲ ገይረ መፂአ። እንታይ ደኣ ብንግሆ ቢራ? እንታይ? እንታይ ከም ዝሓሰብኩ ሓንቲ ቢራ ባሂላትኒ። መዋእል፣ እንታይ ደኣ ከይነገርካኒ ወፂኻ? እንድሕር ወጊሑ እኮ ከም ዝወፅእ ፍሉጥ ነገር እዩ። እወ፣ ግን ክሓተካ ደልየ ነይረ። ትወፅእ ከለኻስ ኣይረኣኹኻን። ሓቅኺ፣ ስቕ ኢለ እየ ወፂአ። ኣቦይ ሓድጉ እንድየ ደልየ ደልየ ስኢነዮም። ዋላ ኣነስ ስኢነዮም እንድየ። እሞ እንታይ ደኣ ክገብር እየ? ኣብቲ ገዝኦም ከይከይድ ከኣ ተሰበይቶም ከተፍርሐኒ መዓት። እወይ፣ ሰበይቶም ገዲፍኪ ተዛረቢ። እሰን ደኣ ንዓኺ ኣይኮነን ዋላ ንዓና እየን ደፍርሓና እኮ። ኣታ ከመይ ኢሎም ነብሩ ምሰአን? እንድዒ፣ እንታይ ፈሊጠ? ኣነ ግን እኮ ብዛዕባኦም ክሓደ ነይረ እየ ኣብቲ ገዛ። እሞኸ? ከምቲ ሰን ዝብልኦ እንድሕር ኮይኑ ለይቲ እዮም ዝመፁ ዘለዉ። ሰበይቶም ምስ ደቀሱ ይመፁ ኣለዉ። ማለት ምሸት እዮም ዝመፁ ኢለኖም። ቤተ ክርስቲያን ክሳለም ከለኹ ከዓ ይወፁ። እሞ ምስ ወፁስ ናበይ ይኸዱ? እንድዒ ናበይ እሞ ክንብል ኢና? ኣነ ሕጂ ኣብዚኣ እየ ዝፅበዮም ዘለኹ። እዛ ገዛ ስለ ዝፈትዋሲ ተመፁ እዚኣ ኢለ እየ ዘለኹ። መርገርመኪ ከይቆረስኪ እየ ከማን መፅየ እኮ። እሞ ኣቑርስና ማለትካ ድዩ? ዋ፣ ተጌርክዮ ደኣ ፅቡቕ ነይሩ። ግን ሓቂ ዘረባ ምውፃእ ኣይትፈትውን ኢኺ ሓቀይ? ከማይ ከማን ዶ ውፃእ ኣይነበረን። በደል ኣብ ርእሲ በደል ምፈፀሙለይ እዞም ኣዳት ግን ሰይጣን ኮይኖም እዮም ዝስምዑኒ። እዋ፣ ሕጂ ኣነ ሰይጣን ኮይነ እረኣየኪ ኣለኹ ማለት ድዩ? ኣነ ሰይጣን ኮይነ እረኣየኪ እንድሕር ኣለኹ፣ ምናልባት ንሰይጣን ባህ ከተብልዮ ደሊኺ ትኾኒ እምበር። እዋ፣ ኣነ ካብ ስርሑ ዝሰርሕ፣ ንስኹም ስርሑ እናሰራሕኩም ተሐጉስዎ ዘለኹም ዶ ይከፍእ? ኣንታ ሓፍተይ፣ መዋእልን ሰሎሙንን እባ ፈላሊና፣ ካብኡ ኸዓ ኩሉ ወዲ ሓደ ዓይነት ማለት ኣይኮነን። ኩልኹም ሓደ ኢኹም። ኣብኡ በጺሕካ ኩልኹም ሓደ። ኦ፣ ትጋገዪ ኣለኺ ዝሓፍተይ። ደሓን እቲ ንኸይተቑርስና ኢልክን ዲኺ? ደሓን ይትረፈና ዋላ ትቑርሲ ከማን። ሓራይ ትቑረስ። ሰይጣን ንዓይ ተመሲሉ ደኣ እሞ። ኣቢ ሓድጉ ጥራይ ንርከቦ እምበር ንዑ እንተረኺብና ቁርሲ እዩ ንባዕሉ። መዋእል፣ ዓርኪ ኣላትካ ዶ? እዋ፣ የብለይ። እምበር ዝበዝሕ ሰብ ከስ እንታይ ይብለኒ? ንዓኻ ድሓዘትሲ ተዓዊትላ፣ ፈጢርላ እዮም ድብሉኒ። ብኸመይ? እዋ፣ ምኽንያቱ ኣነ ሓደ ሕያዋይ እየ። ኣስተብሂልክለይ ከማን ትኾኒ። ካልኣይ ፈቃሪ፣ ሳልሳይ ምስቲኣ፣ ምስቲኣ፣ ምስቲኣ ጽቡቕ ኣይኮነን። ረዲእኽኒ ኣለኺ? ከምኡታት ዝበሃል ነገር የብለይን። ከምቲ እሳ ባህ ዝብላ ከምኡ ገይረ ከንብራ እየ ዝደሊ። ንጓልሲ እንድዒ ነታ ኣምላኽ ድሃበካሲ ክትስየፈላ ኣለካ፣ ክትሓልፈላ ኣለካ። ከተሕርቓ እውን የብልካን። ጓሂ ገለመለ ዝበሃልሲ ፍጹም። ናይ ብሓቂ እዚ ትብሎ ዘለኻ ትተግብሮ ኢኻ? እትግብረዎ ክምሕለኪ ዶ? እዋ፣ ምምሓል ኣይደልን፣ ንዓኻ ደኣ ኣምላክ ኣለይ። ስለዚ? እታ ናባኻ ትመጽእስ ተዓዊትላ። እንታይ ኢልኪ? እታ ናባኻ ትመጽእስ ተዓዊትላ። ኣሃ፣ ከምኡ ክትብሊ ዲኺ ክትሓትኒ ጸኒሕኺ? እወ። እዋ፣ ኣነ ኸኣ ካልእ መሲልኒ። እሱ ደኣ እሞ ምልከተኪ ድዩ? ከምዚ ዓይነት ሰብ ምዃንካ ብጣዕሚ እየ ዘድንቐካ። ምኽንያቱ ንሕና ደቂ ኣንስትዮ ኣሕዋትኩም ምዃንና ፈሊጥኩም ክትሓልዩልና እምበር ክትብድሉና የብልኩም። ምኽንያቱ ጽባሕ ንግሆ ጓል ክትወልድ ትኽእል፣ ኣብ ሓብትኻ ከጓንፍ። ኣቲ በጃኺ ግደፍና፣ ነቶም ዝበደሉ ከምኡ በልዮም። ነቶም ከምኡ ዓይነት ሰባት ከይድኪ ከምኡ በልዮም። ኣነ እኮ ካልእ ዘረባ ዛረብ መሲልኒ እምበር ስቕ ኢልካ። ኣብ ሓፍትኻ ትሪኦ ዶ? ኣብ ሓውኻ። ይቕሬታ። ኣነ ካልእ እየ ክደልዮ፣ ሕራይ። እዛ ቢራ ናተይ ከዓ ከፍላ እየ፣ ሕራይ። እቲ ምናለ ዝኣኽለና እዩ። መሓረና። ደሓን ዶ? ደሓን ዶ? ርእየካ እንድየ ተብተብ ክብል ጸኒሐ ደድሕሬኻ። ናበይ ደኣ ከተብተብ ትብል ዘለኻ? ገርመካ እዩ በጃኻ ኢለካ። 500 ናይ ልቺ ክፈሎ ኢለን ሂበናንስ ኣበይ ከም ዘጥፋእኹዎ በቃ ስኢነዮ። ተጋጊኻ። ሰልዲ ዶ ወድቕ ኢሎም? ዋእ፣ ፈትየ ዶ ኢልካኒ? ኣይደልየን እንድየ ስኢነዮ በቃ ኣበይ ከም ዘቐመጥኩዎ እኮ እየ ስኢነዮ። እሞ ሕጂ እንታይ ክትገብር ኢኻ? ኣነ ደኣ ዘለቅሑኒ እንተረኸብኩ ክደሊ። ኣለዉ ድዮም እሞ ደለቅሑኻ? ዋእ፣ ደሊ እንታይ እሞ ክንገብር ኢልካኒ ኢኻ? ንስኻ ኸኣ ትበና ትኸውን። መርዓ ኣትዩኒ ከሎ? እንታይ ደኣ እሞ እታ ምስኪን እዩ ዝብሉና ደኣ ርጉም ዲኻ? መስኪንሲ መስኪን እየ፣ ርጉም ኣይኮንኩን። እሞ ንሕና ከማን ጓልና እንዳሃብናካሲ? ወይለይ። ኣታ ሳባ ኸኣ ኣላ እያ። ክንደይ ኢኻ ደሊኻ? 500 ናቕፋ ጥራይ፣ ንሰን እኮ እየ ኣጥፊኤየን። የቐንየለይ መሓረና ሓወይ፣ የቐንየለይ፣ ምሒርካኒ። መሓረና ምሒርካኒ። ጸገም የለን፣ ጸገም የለን። የለን ወትሩ ጥዑም ኣይከምኡን እያ ዓለም። ሃለዋ ይሓድጉ ኣለኹም ኣብዚ ዓለም። ኣበይ ዘይደለናኩም ሙሉእ ኣስመራ፣ እንዳ ሻሂ ኣይትበሉ፣ ቤት መግቢ ኣይትበሉ፣ ኣብ ኩሉ ክንደልየኩም እንዲና ቀኒና። ደሓን ዲኹም ከ? ውይ፣ ተጠራጢረ እኮ ይሓድጉ መዓረይ። እሶም እዮም። ኣለኹም፣ ኣለኹም ኣብዚ ዓለም። ኖ፣ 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 ሞይትኩም ደኣ ኣይሰማዕናን ይሓድጉ። እዋይ፣ ምስ ዮዲት ደኣ ተሸጊርና፣ ኣበይ ደኣ ኣተና? ኣበይ ዘይደለናኩም ኣይሓድጉ። ደሓን እንቋዕ ጥራይ ብኣካል ከምዚ ኢልኩም ሃለኹም። ደሓን ዲኹም ከ? ናይ ደሓን ኢኹም ሞባይልኩም ኣጥፊእኹም? ሕራይ፣ ሕራይ። ሕጂ ክድውለላ እየ ንዮዲት ደሓን። ሕራይ ኣይሓድጉ። ሕራይ፣ ናብቲ ኮመሴርያት ሓማሴን ናብኡ ክመጻኩም እየ። ሕራይ፣ እሺ። ሃሎ። ሃሎ፣ ሃሎ፣ ዮዲት፣ ዮዲት። ኣያ ሓድጉ ተረኺቦም ኣለዉ። እወ፣ ብኣካል ኣለዉ። ሕጂ ደዊሎምለይ ጸኒሖም። ሕጂ ክንራኸብ ኢና፣ ምስኦም ኮይንና ክንድውለልኪ ኢና። ሕራይ ዮዲት፣ ቻው። ወይ ሓድጉ፣ እዛ ጉዳይ ከይወድኡለይ ንዓይ ከኣ እንቋዕ ኣይከዱ። ኣሳላጢ፣ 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 ኣሳላጢ። ኣቦይ ሓድጉ፣ እውይ ኣያ ሓድጉ፣ ድፍር ኢሉ ዘይሓድግ ልማዱ፣ ኣብ ዝሰልጦ ዘእትዋ እዛ ኢዱ፣ ከም ሃመማ ጠብሎቕሎቕ ልማዱ። ኣሳላጢ፣ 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 ኣሳላጢ። ኣቦይ ሓድጉ ዘይሓድግ ልማዱ፣ ህዳእ ክብል ዘየብሎ ኸብዱ፣ ኣሳላጢ ጉዳም መሳለጢ፣ ጠብሎቕ ክብል እውይ ዘየዕበጢ። ኣሳላጢ፣ ኣሳላጢ፣ ኣሳላጢ። ምርጫኺ እንካብ ኮነ ኺዲ ጥራይ፣ ብምዃን ተፈቲኽስ ኩኒ ሕራይ። እንተ ኣነስ የለን የለን ዝብሎ የለን ብፍቕሪ እምበር ብግዲ እኮ ፍቕሪ የለን። በቃ ኦሮማይ እንካብ ወሰንኪ ክቐብጸኪ እየ እም ዘይነበርኪ። ዋነ ዋነ።